ሰላም ከመይ ትኾኑ ዝኸበርኩም ተኸታተልቲ ቀርፋ ሚድያ ሕወሓት ዘካይዶ ዘሎ ግፍዋ ደው ክብል ከም ዝግባእ ተሓቢሩ ግብፂ ኣብ ኤርትራ ዩኒቨርሲቲ ክትከፍት ምዃና ተሓቢሩ መረፃ ቦርድ ኣብ ክልል ትግራይ ኣብ 38 ናይ መረፃ ክልላት ማለት እውን ሙሉእ ብሙሉእ ከምኡ እውን ኣብ ክልል ኣምሓራ ኣብ 8 ናይ መረፃ ክልላት ሶኒ ጉንበት 24 መረፃ ከም ዘይግበር ገሊጹ በተዛማደ ዜና ገዛእ ፓርቲ ብልጽግና ስልጣን መንግስቲ ሒዛ እየ ብምባል ስልጣን በኻልእ መንገዲ ንምቕጻል ፍጹም ኣይሕሰብን ክብላ ከንቲባ ከተማ አዲስ አበባ አዳነች አበቤ ተዛሪበን በአንጻሩ ዋና ጸሐፊ ኢሃፓ ዝኾነት ሚስጥረ ስላሴ ታምራት እዚ መረፃዚ ካብቶም ቅድሚ ሕጂ ካብ ዝነበሩ ኩሎም ዝኸፈ እዩ ኢላ ልዕሊ 1.5 ሚሊዮን በጻሕቲ ካብ ወጻኢ ሃገራት ናብ ከተማ መካ ኣትዮም ኣሜሪካ ኣብ ደቡባዊ ኢራን ሓድሽ መጥቃዕቲ ፈጺማ ሕወሓት ኣብ ዝተፈላለዩ ከባቢታት ትግራይ ጀሚርዎ ዘሎ ግፋ መንእሰይን ነባራት ተጋደልትን ደው ክብል ብጥብቂ ነተሓሳስብ ኢሉ ብሄራዊ መሪሕነት ሳልሳይ ወያነ ትግራይ ብሄራዊ መሪሕነት ሳልሳይ ወያነ ትግራይ ካብ ጉንበት 15/17/2018 ነተኸታተል 3 መዓልታት ክገብሮ ዝጸንሐ ስሩዕ ኣኼባ ዝተፈላለዩ ውሳነታት ብምሕላፍ ከም ዝዛዘመ ገሊጹ ኣብ ብሄራዊ መሪሕነት እቲ ውድብ ህልው ኩነታት ትግራይን ከባቢና ብዝርዝር ዝረኣየ ኮይኑ ሓደጋ ደበና ኩናት ልዕሊ ዝኾነ እዋን የንጻላሉ ከም ዘሎን ትግራይ ዓውደ ኩናት ዘዋውን ሕድሕዳውን ኩናትን ትኾነሉ ሓደገኛ ኩነታት ይፍጠር ምህላው በማሕበር ዕጡቕ ሓይሊ ሕወሓት ብጉልበት ስልጣን መብሓቱ ስርዓት ኢትዮጵያ ህዝብን ግዝኣትን ትግራይ ብሓይሊ ጎቢጡ መቐጻሉ ሕወሓት ዝፍጽሞ ዘሎ ግፋን ካልኦት ተዛመድቲ ጉዳያትን ብዝርዝር ብምርኣይ ኣንፈት ከም ዘቐመጠ ሓቢሩ ስርዓት ኢትዮጵያ ዝቐጽሎ ዘሎ ጎባጥን ህዝብን ግዝኣት ትግራይ ኢሉ እውን ክልከላ ማህያን መሰረታዊ ሸቐጣትን በተረኸም ዝቃለሱን ዝገልጽ ውድብ ሳልሳይ ወያነ ብሄራዊ ግዝኣታውን ሓድነት ትግራይ ንምርጋጽ ሕዚ እውን ቃልሱ ኣጠናኺሩ ከም ዝቐጽለሉ ኣስሚሩሉ ብኻልእ መዳይ ምኽላፍ ምስረታ ሓቑፋይን ቅቡልን መንግስቲ ምዃኑ ብተደጋጋሚ ዝመስከራ ዕጡቕ ሓይሊ ሕወሓት ሕጋውን ፖለቲካውን ቅቡልነት ዘይብሉ መንግስቲ ምጥያሹ ምልኣተ ህዝቢ ክኾኑን ዝግብኦ ከም ዝኾነ ዝኣምን ብሄራዊ መሪሕነትና ውድብና እዚ ብሽምምላስ ዝተመረፀ መንግስቲ ስልጣን ዝባሓተ ሓይሊ ሳልሳይ ወያነ ትግራይ ኣፍልጦ ከም ዘይሃቦ ብሽም መንግስቲ ዘሕልፎም ውሳነታት ተግባራትን ሕጋውነትን ቅቡልነትን ከም ዘይብሎም ድማ ተሓሳሲቡ ሕወሓት ኣብ ዝተፈላለዩ ከባቢታት ትግራይ ጀሚርዎ ዘሎ ግፋ መናእሰይ ነባራት ተጋደልትን ደው ክብል በጥብቂ እናተሓሳሰበ እዚ ህዝብና ናብ ሻዕሎ ዘእተወ ሓደገኛ ተግባር ደው ከሳብ ዝብል ውድብና ፖለቲካውን ዲፕሎማሲያውን ቃልሱ ዝበለጸ ከም ዝሕይል እናፍለጠ ኣብዚ መዳይ ምልኣት ህዝብና ብፍላይ መንእሰይ ትግራይ ኣብ ጎኒ ሳልሳይ ወያነ ትግራይ ኮይኑ ቃልሱ ከጓሃህር ይጽውዕ ኢሉ በተወሳኺ ኣብ ሰማይ ትግራይ ደበና ኩናት ካብ ዘንጸላሉ ጸኒሕሎ ብፍላይ በተጻራሪ ወገን ኮይኖም ናይ ኩናት ምድላው ዝገብሩ ዘለዉ ሓይልታት ትግራይ ደምነት ደቂ ብሄር ንምትራፍ ጉዳይ ትግራይ ብብሄራዊ ዘተ ዕርቅን ልዝብን ክፍታሕ ድፊት ክገብሩ እናጸዋዕና ኩናት ብፍላይ ኣብ መንጎ ደቂ ትግራይ ዝግበር ኩናት መንገዲ ብተናን ጥፋኣትን ብሄረ ትግራይ ከም ዝኾነ ብምእማን ኩሉ ወገን መንገዲ ሰላም ስኽነትን ዘተን ክመርጽ ነተሓሳስቡን ኢሉ ካብዚ ሓሊፉ ውድብ ምስ ውድብ ናጽነት ትግራይ ናጽነትን ኣብ ዝለዓለ ብርኪ ዝበጽሐ መስረታ ግንባር ብወገን ውድብ ናጽነት ትግራይ ኣብ ዝቐረባ ዝተወሰነ ውሳነታት ምዕብላታቱን ስዒቡ ህዝብና ተስፋ ዝገበረሉ ሓደ ብሄራዊ ደንቢ ትግራይ ናይ ምፍጣርን ረብሓታት ብሄር ትግራይ ናይ ምኽባርን ስራሕቲ ከይኹለፍ ንረብሓ ብሄር ትግራይ ጥራይ ኣብ ዝውዕሉ ዕዮታት ትኹረት ምግባር ከም ዝጠልብ ድሕሪ ምሕባር ብምዃኑ እውን ክሳብ እዚ ዝኸውን ሓበራዊ ስራሕትና ኣብ ዘለውዎ ደው ክብሉ ብሄራዊ መሪሕነትና ውድብና ዝወሰነ ኮይኑ ውድብ ናጽነት ትግራይ እዚ ጉዳይ ደጊሙ ክሪኤሉ ዝኽእለሉ ዕድል ከም ዝህሉን ሓበራዊ ስራሕትና ከም ንቐጽሎን ብምትእማን ኢሉ መረፃ ቦርድ ኣብ ክልል ትግራይ ኣብ 35 ናይ መረፃ ክልላት ማለት እውን ሙሉእ ብሙሉእ ከምኡውን ኣብ ክልል ኣምሓራ ኣብ 8 ናይ መረፃ ክልላት ሶኒ ጉንበት 24 መረፃ ከም ዘይግበር ገሊጹ እዚ ማለት ግን ኣብዞም ከባቢታት እዚኦም ኩሉ ግዜ ከይተግበረ ይተርፍ ማለት ከይኮነስ ዝምቹ ኩነታት ክህሉ ከሎ ዝትግበር ከም ዝኾነ ሓቢሩ በተዛማደ ዜና ገዛእ ፓርቲ ብልጽግና ስልጣን መንግስቲ ሒዘ እየ ብምባል ስልጣን ብኻልእ መንገዲ ንምቕጻል ፈጺሙ ኣይሓስብን ክብላ ከንቲባ ከተማ አዲስ አበባ አዳነች አበቤ ተዛሪበን በአንጻሩ ዋና ጸሐፊ ኢሃፓ ዝኾነት ሚስጥረ ስላሴ ታምራት እዚ መረፃዚ ካብቶም ቅድሚ ሕጂ ካብ ዝነበሩ ኩሎም ዝኸፈ እዩ ኢላ ኣብ ዝቐጽል ሰሙን ኣብ ዝካየድ መረፃ ነበርቲ እታ ከተማ ነቲ ፓርቲ ድምፆም ንኽህቡ ንምእማን በብዙሕ መንገዲ ይስራሕ ከም ዘለውን ገሊፀን እታ ከንቲባ ነዚ ኣብ አዲስ አበባ መስቀል ኣደባባይ እትካየድ ናይ መዛዘም
መደብ ጎስጓስ መረፃ ፓርት ብልጽግና ኣብ ዘስማዕ መደረ እዩ ብሄራዊ መረፃ ቦርድ ኢትዮጵያ ብዘውፅኦ ግዜ ሰሌዳ መሰረት ናይ ሎሚ ዓመት ወፍሪ ጎስጓስ መረፃ ረቡዕ ጉንበት 17/2018 ዓ.ም ክዛዘም እዩ ከንቲባ ኣዳነች ኣብዚ መደብ እዚ ኣብ ዘስማዖ መደረ ኣብ መስቀል ኣደባባይ እትርከቡ ነበርቲ ከተማ ኣዲስ አበባ ንፓርት ብልጽግና ካብ ምድጋፍ ብተወሳኺ ሓደ ዓቢ መልእኽቲ ንዓለም ኣመሓላሊፍኩም ኢኹም ኢላን መልእኽቲ እቶም ነበርቲ ከንቲባ ባንዳ ንዝበልዎም ሓይልታት እውን ሓዊሱ ዝተመሓላለፈ ምዃኑ ኣረድአን ካብ መረፃ ወፃኢ ስልጣን ንምሓዝ ብምባል ብባንድነት ንዝተፈላለዩ ጸላእቲ ኢትዮጵያ ንዘገልግሉን ከምኡውን ስልጣን ብሓይሊ ንምሓዝ ንሃገርና ኣብ ዝተፈላለዩ ቦታታት ንዝናውፁ ጽኑዕ እምነትኩም ዲሞክራሲያዊ ስርዓት ጥራይ እዩ ብምባል እንሆሎም ላሽኩም ኣለኹም ክብላውን ተዛሪበን በአንጻሩ እቲ መረፃ መንግስቲ ኣብ በብ 5 ዓመት ከም ዝምረፅ ንማሕበረሰብ ዓለም ንምርኣይ ዝግበር ስነ ስርዓት እዩ ክብሉ ፕሮፌሰር መረራ ገዲና ተዛሪቦም ናይ ፈረንሳይ ኣገልግሎት ዜና ዝኾነ AFP ኣብ ኢትዮጵያ ብዛዕባ ዝካየድ መረፃ ኣመልኪቱ ሰፊሕ ጸብጻብ ኣቅሪብሎ ኣብዚ ጸብጻብ እዚ ካብ ዘዘራረቦም ሰባት እታ ሓንቲ ዋና ጸሓፊ ናይ ኢሃፓ ዝኾነት ሚስጥር ስላሴ ታምራት ሚስጥረ ክትዛረብ ከላ እዚ መረፃ እዚ ካብቶም ቅድሚ ሕጂ ካብ ዝነበሩ ኩሎም ዝኸፈዩ ዝበለት ክትከውን ከላ ኣብ ልዕሊ ኣባላቶም ኣካላዊ መጥቃዕቲ ጅምላዊ ማእሰርትን ይፍጸሞም ከም ዘሎ ኣረዲኣ ብተወሳኺ እውን ናፃ መራኸቢ ብዙሓን ኣብ ትሕቲ ጻዕጢ ከም ዝርከቡ ገሊፃ ወሲኻ እውን ናብ ናይ መረፃ ክልላትና ንምብፃሕ ፈተናታት የጋጥመና ኣሎ ብደገፍቲ ናይቲ ገዛኢ ፓርቲን ብማሕበራዊ መራኸቢታትን ናይ ጽልእን ናይ እተዛብዕ ሓበሬታ ጎስጓሳት ተኸፊትልና ኣሎ ክትብል ኣረዲኣ እዚ ከምዚ ኢሉ ከሎ ን11 ፓርቲታት ዘጠቃለለ ናይ ተቃዋምቲ ኺዳን ኣቦ መንበር ዝኾኑ ፕሮፌሰር መረራ ገዲና ብወገኖም ኣብ ከምዚ ዝበሉ ኩነታት ምክያድ ንማሕበረሰብ ዓለም ኣብ በብ 5 ዓመት መንግስቲ ከም ዝምረፅ ናይ ምርኣይ ስነ ስርዓት እዩ ኢሎም ግብፂ ኣብ ኤርትራ ዩኒቨርሲቲ ክትከፍት ምዃና ተሓቢሩ ዩኒቨርሲቲ ካይሮ ኣብ ከተማ ኣስመራ ጨንፈር ክኸፍት ከም ዝኾነ ማዕከን ዜና ካይሮ ጸብጺቦም እዚ ዜና እዚ ዝተሰምዐ ሚኒስተር ጉዳያት ወፃኢ ግብፂ ባድር ዓብዳልቲ ቅድሚ ሰሙን ናብ ኣስመራ ተጓዒዞም ምስ ሰበስልጣን ሻዕብያ ድሕሪ ምምያጡ እዩ ዩኒቨርሲቲ ካይሮ ኣብ ኣስመራ ጨንፈር ምኽፋቱ ትካላት ምርምር ግብፂ ኣብ ሃገራት ኣፍሪካ ዘለዎ ምንቅስቃስ ዝዕቢ እዩ ተባሂሉሎ ናይ ግብፂ ላዕለዋይ ትምህርትን ሳይንሳዊ ምርምርን ሚኒስተር ዓብደልዓዚዝ ከንሱዋ ከም ዝተዛረብዎ ናይ ሃገር ትካላት ትምህርቲ ኣብ ሃገራት ቀርኒ ኣፍሪካ ከምዚኦም ዝበሉ ምንቅስቃሳት ምጅማሮም ናይ ግብፂ ፖሊስ ንምስራት ዝሕግዝ እዩ ክብሉ ተዛሪቦም ካብዞም ቀረብ እዋናት ጀሚሩ ኣብ ቀርኒ ኣፍሪካ ክፍጠር ጸንሐ ናይ ሓይሊ ኣሰላልፋ ለውጢ ስዒቡ ግብፂ ምስ ኤርትራ ዘለዋ ርክብ እንዳጠናኸረቶ መፅያላ ኣልሲስ ኣብ ሓደ እዋን ከም ዝበልዎ ርክብ ካይሮን ኣስመራን ኣብ ኩሎም ጽላለታት እንዳተጠናኸረ ዝኸድ ይመስል ብዙሓት ኣመንቲ እስልምና ናብቲ ዓመታዊ ዝግበር መንፈሳዊ ንግደት ሕጂ ንምስታፍ ናብ ስዑድ ዓረብ ይውሕዙ ከም ዘለዉ ተሓቢሩ ሰብ መዝእታ ንግስነት ከም ዝበልዎ ዛጊድ ልዕሊ 1.5 ሚሊዮን በጻሕቲ ካብ ወፃኢ ናብታ ከተማ መካ ኣትዮም ኩናት ኢራን ዳግም ከይደግስ ተሰጊኢሉ ኣብ ዘሎ እዋን እዮም እቶም ኣመንቲ ናብቲ ማእከል ሃይማኖት እስልምና ዝኾነት ሃገር ዝኣትዉ ዘለዉ ሰራዊት ኣሜሪካ ተማል ኣብ ልዕሊ ሓይልታት ኢራን ናይ ምክልኻል መጥቃዕቲ ከም ዝፈጸመ ኣፍሊጡ ነይሩ ኣብ ዝሓለፈ ወርሒ ኣብ መንጎ ዋሽንግተን ቴሄራን ስምምዕ ምቁራጽ ተኽሲ ቅድሚ ምፍራሞም ኣብ ዘነበረ ረጽሚ ስዑድ ዓረብ ጉዳይ ማዕበላዊ መጥቃዕቲ ሚሳኤላትን ሰብ ኣልቦ ነፈርትን ኮይና ምንባራ ይዝከር ስርዓት ሓጂ ሓደ ካብቶም 5 መሰረታውያን ኣዕኑድ እስልምና ኮይኑ ኩሉ ኣካላውን ገንዘባውን ዓቕሚ ዘለዎ ሰዓብ እንተወሓደ ኣብ ዕድሚኡ ሓደ ግዜ ክፍጽሞ ዝግደድ እዩ በመሰረት እምነት እስልምና መካ ነብይ መሐመድ ዝተወለደላት ቀዳሞት ግልጽታት ቅዱስ ቁርኣን ዝተቀበለላን ቦታ እያ እቲ ኣብ ቅድስቲ ከተማ ዝፍጸም ሕጂ ከዓ ሓደ ካብቶም ዝዓበዩ ዓመታዊ ምትእኽኻባት ዓለምና ኮይኑ ካብ ኩሉ ኩርናዓትን ዓሌታትን ዓለም ዝመጹ ኣመንቲ ብሓደ ዝፍጽምዎ እዩ እንተኾነ ብሰንኪ ውዒ ኩነታት ኣየር ወቅቲ ሓጅን ዝፍጠር ጸቕጥቅጥን ዳርጋ ዓመታዊ ብዙሓት ሰባት ዝሞቱሉ ኣጋጣሚ ኮይኑ ጸኒሑ ኣብ ዝሓለፈ ዓመት ኣብ ዝነበረ ሓጅ መጠን ሞት ንምንካይ ሰብ መዝእታ ሃገር ብዘካይድዎ ምድላዋት ልዕሊ 600 በጻሕቲ ጥራዮም ሞይቶም ኣብ 2024 ዝበዝሑ ግብፃውያን ዝርከብዎም ልዕሊ 1300 ወጻእተኛታት ብሰንኪ ዋዒ ከም ዝሞቱ ይግለጽ ኣብቲ እዋን መጠን ሙቐት ልዕሊ 50 ዲግሪ በፂሑ ነይሩ ኣብ 2015 ኣብ ዘጋጠመ ዝኸፈ ኣጋጣሚ ድማ ልዕሊ 2300 በጻሕቲ ብሰንኪ ዝተፈጠረ ጸቕጥቅጥን ምድፍኣን ሞይቶም ነይሮም ዝኸበርኩም ተኸታተልቲ ቃርፋ ሚድያ ሓበሬታና ነዚኦም ይመስሉ ነይሮም ሓበሬታና ስለጸናሕኩም ነመስግን ናብ ካልኦት ምብጻሕ ሼርን ላይ ኣይትረስዑ ኢኹም ቤተሰብ ስለዝኾንኩም ነመስግን ሰላም